ውድብ ህወሓት በልዕሊ ጌታቸው ረዳ ተሪር መግለጽ አውጽዩ መንግስት ፌደራል ማህያ ሰራሕተኛታት መንግስት ከልኪሉ ኣብ ትግራይ ሰብኣዊ ቀልውላው ንኽመጽ ይጽዕራሎ ክብልውን እቲ ውድብ ኸሲሱ ኣብ ትግራይ ትማለ ማሽው ሓደ ዝሕዝን ተግባር ተፈጺሙሎም ኣስታት 4 ሚልዮን ዝግመት ዓመት ሙሉ ዝተደኸመሉ ምህርቲ ሓረስታይ ከም ዝተቓጸለ ተሓቢሩ መስራትን ላዕለዋይ ወታደራዊ ኣዛዝን ሓይልታት ፋኖ ንመንግስቲ ኢዱ ከም ዝሃበ ተሓቢሩ ቀዳማይ ሚኒስተር ብግዕዜና ንዝቐረበሉ ክሲ ምሕረት ክግበረሉ ሓቲቱ ኣብ ስሪላንካ ብዘጋጠመ ሆበብላ ንፋስ 132 ሰባት ከም ዝሞቱ ተገሊጹ ሰላም ጥዕና በለይ ተኸታተልቲ መደብ ደጎል ዜና ነዚ ሰዓት ዘዳለናዮም ዜናታት ብቐንድ ርስታቱ ፈሊምናዮ ኣለና ንሰናይ ምክትታልኩም ብምዕዳም ናብ ዝርዝሮም ክነስግረኩም ውድብ ህወሓት በልዕሊ ጌታቸው ረዳ ተሪሩ መግለጽ አውጽዩ መንግስት ፌደራል ማህያ ሰራሕተኛታት መንግስቲ ከልኪሉ ነዳድን ካልኦት መሰረታዊ ሸቀጣትን ብምትዕንቃፍ ኣብ ትግራይ ሰብኣዊ ቀልውላው ንኽመጽ ይጽዕራሎ ክብልውን ከሲሱ ዝቐጸለ ጥልመት ጉጅለ ብሄራዊ ክሕደት ንዝበሎ መሪሕነት ስምረትን ካልኦት ደለይቲ ለውጥን ብቃልሲ ህዝቢ ክብርዓን ክብል ጠቒሱ ኣብ ልዕሊ ህዝቢ ትግራይ ዝተኣወጀ ጆኖሳይድ ድሕሪት ኣብ ፕሪቶሪያ ዝተፈጸመ ዘላቒ ስምምዕ ምቁራጽ ተኽስውን እንተኾነ መንግስቲ ኢትዮጵያ ግቡእ ብዘይምፍጻሙ ይቐጽላሎ ክብል ከሲሱ መንግስቲ ኢትዮጵያ ንጻውዒት ሰላም ህዝቢ ትግራይ ጸማም እዝኒ ብምሃብ ነቲ ዝበጽሐ ስምምዕ ብምጥሓስ ዝጀመሮ ፕሮጀክት ጥፍኣት ኣጠናኺሩ ኣብ ምቕጻል ይርከብ ኢሎም መንግስት ፌደራል ማህያ ሰራሕተኛታት መንግስቲ ከልኪሉ ነዳድን ካልኦት መሰረታዊ ሸቀጣትን ብምትዕንቃፍ ኣብ ትግራይ ሰብኣዊ ቀልውላው ክፍጠር ኮነይሉ ኣብ መስራሕ ይርከብ ክብል ከሲሱ ካብዚ ሓሊፉውን ምስ ብሄራዊ ክሕደት ዝፈጸመ ጉጅለ ብምውዳድ ትግራይ ማእኸል ናዕብን ህውከትን ንምግባር ኣብ መስራሕ ተጸሚዳሎ ኢሉ ትልሚ እዞም ሓይልታት ጥፍኣት ብምንቅስቃስ ምልኣት ህዝብን ስትራቴጂካዊ ዓቕምታት ትግራይን ከም ዝፈሸለ ዝገለጸ ትውድብ ጌታቸው ረዳ ዝርከብዎም ነበር ኣመራርሓ ትግራይ ከዳዓት ክብል ፈርጅዎም ኣለው እዞም ደጋጊሞም ጥልመ ዝፈጸሙ ከዳዓት ዝበሎም ኣካላት ሕሉፍ ሓሊፎም ፈጻሚ ጆኖሳይድ ትግራይ ክሳብ ምኽሓድ ዝበጽሕ ጥልመት ፈጺሞም ኣለው ክብል ጌታቸው ረዳ ብዘይሰሙን ዝሃቦ ቃል ምሕተት ኮኒንዎሎም ትማሊ ስልጣን ጊዜያዊ ምምሕዳር ተቆናጢጦም መሳርሒ ጸላእ ኮይኖም መሰኻኸር ጆኖሳይድ ዝኾኑ ምርኻት ብለይታ ሽልኾም ዝሰደዱ ውድብ ህወሓት ካብ ውሽጢ ምፍራስ ለውህቶ ጸላእ ሒዞም ዝሰርሑ ሰራዊት ብምጽላምን ምፍራስ ዝተንቀሳቐሱ ከዳዓት ክብል ብዘይ ምሕረት ዝጸረፈ ትውድብ ንዓርሶም እውን ብዘዋረድ ሕሽክርና አንጻር ኩሉ መዳዊ ብሄራዊ ረብሓ ትግራይ ይንቀሳቐሰሉ ክብል ሃበ መግለጽ ይሓቢሩ ይኹን እምበር ካብ ገለሪት ወሃብቲ ዝመጹ ዘለው ሓበሬታታት ከም ዘመላኽቱ ወድማ ውድብ ህወሓት በየናይ ዓቕሙን በየናይ ድፍረትን እዩ ከዳዓት ክብል ዝገልጻሉ ክብሉ ይቃወመሉ ብፍላይ ትውድብ ምስ ኤርትራ ጀሚሩ ወዘሎ ጽምዶ ዝብል ስነ ሓሳብ ኣብ ትግራይ ንዝተፈጸመ ጆኖሳይድ ክሳብ ምሕኻኽ ደይኾነን ዝብሉ ዓበይቲ ርእቶታት ይለዓለሉ ኣብዚ ቀረባ እዋን ኣብ መንጎ ውድብ ህወሓትን ካልኦት ኣመራርሓ ሰራዊትን ምስ መንግስቲ ሻዕብያ ጽምዶ ከም ዝመስረቱ እናተገለጸ እንትኸውን ገለ ኣመራርሓ እውን ብገልጺ ኣብ ሚድያ ብምውጻእ ኣብ መንጎ ትግራይን ኤርትራን ዘሎ ርክብ ተጠናኺሩ ክቐጽል እናጸውዑ ይርከቡ ስለዚ እዚ ኣብ ልዕሊ ትግራይ ሰፍ ዘይብል ጆኖሳይድ ምስ ዝፈጸመ ሰራዊት ሻዕብያን መንግስቲ ሻዕብያን ዝግበር ርክብ ኣብ ትግራይ ዝተፈጸመ ጆኖሳይድ ተሓታትነት ከይረከበ ምግባር ዳይኮነን ወይስ ካልእ ዕላማ ኣለዎ ዝብሉ ዛዕባታት እናተልዓሉ ይርከቡ ብፍላይ ገለ ደገፍቲ ትውድብ ዝኾኑ ነጠፍትን ጋዜጠኛታትን ኣብ ዝኽሪ ጨፍጫፍ ከተማ ኣኽሱም ዓብይ ብስራት ብምባል ኣጀንዳ ዝኽሪ ንምቕያር ዝገበርዎ ጻዕርታት ከበርቲ ተቃውሞታት ተላዒሎም እዮም
ኣብ ትግራይ ትማለም ማሽው ሓደ ዝሐዘን ተግባር ተፈጺሙሎም ኣስታት 4 ሚልዮን ዝግመት ዓመት ሙሉ ዝተደኸመሉ ምህርቲ ሓረስታይ ትማለም ማሽው ከም ዝተጋጸለ ተሓቢሩ ኣብ ወረዳ ዓዴት ጣብያ ዓዲ ሰላም ቁሸት ዓደብዛ ዋንነቱ ናይ 4 ገበራት ዝኾነ 8 ኩልሳስ ጣፍ ናብ ዕለት 21 ሕዳር 2018 ዓመተ ምህረት ዘውግሕ ለይቲ ተቃጺሉሎም እዚ ዓመት ሙሉእ ዝተደኸመሉ ናይ 4 ገበራት ኩልሳስ እኽሊ ክሳብ ዛጊድ ምኽንያቱ ብዘይተፈለጠ መንገዲ ናብ ሓሙኽሽተ ከም ዝተቐየረ እዩ ካብቲ ቦታ ዝመጸን ሓበሬታ ዘረድእ እቲ ልዕሊ 18 ኩንታል ዝግመት እኽሊ ብመጠን ናብ ኣስታት 4 ሚልዮን ማለት እውን ብልዕሊ 243,000 ብር ዝግመት ምዃኑ ተመላኺቱ ኣብ ትግራይ ሓረስታይ ዓመት ሙሉእ ዝዓየዮ እኽሊ ኣብ ሓንቲ ለይቲ ቂሂሙ ክተርፍ ናይ መጀመርያ ኣይኮነን ቀድሚ 2 ሰሙን እውን ብ330,000 ዝግመት ዝተኣከበ ዝራእቲ ሓደ ገባር ከም ዝተቃጸለ ዝዝከር እዩ ናብ ዕለት 8 ሕዳር 2018 ዓመተ ምህረት ኣብ ዘውግሕ ለይቲ ኣብ ጣብያ መቻረ ቁሸት ዓዲ ደብራ ተዓጺዱ ዝተኣከበ ጣፍ ንስንዳይን መንቀል ብዘይተፈለጠ ምኽንያት ከም ዝተቃጸለ ቤት ጽሕፈት ሰላምን ጸጥታን ወረዳ ራያ ዓዘቦ ገሊጹ ነይሩ እዚ ዝተፈጸመ ጸያፍ ተግባር ንክብርን መንነትን ህዝቢ ዘይውክልን መነወሪ ተግባር ስለዝኾነ ነዚ ተግባር ዝፈጸሙ ኣካላት ተኸታቲልካ ናብ ሕግን ምቕራብ ምስ ህዝብን ምምሕዳርን ጣብያ መቻረን ኣካላት ጸጥታን ብምውዳድ ይስራሕ ከም ዘሎ እቲ ቤት ጽሕፈት ኣፍሊጡ ዝነበረ እኳ እንተኾነ ክሳብ ዛጊድ ዝተረጋገጸ ፍትሒ የለን ድሕሪ 2 ሰሙን ኣቢሉ እዩ እምበኣር እዚ ተግባር ኣብ ወረዳ ዓዴት ተደጊሙ ከም ዘለው እናተገለጸ ዝርከብ መስራትን ላዕለዋይን ኣዛዚ ሓይልታት ፋኖ ንመንግስቲ ኢዱ ከም ዝሃበት ሓቢሩ ሓደ ካብ መስረትን ላዕለዎት ኣመራርሓን ዕጡቕ ሓይሊ ፋኖ ዝኾነ ማስረሻ ሰጠ ኢዱ ከም ዝሃበ ይግለጽ ኣሎ ኣብ ክልል ኣምሓራ ብረት ኣልዒሎም ምስ መንግስቲ ኣብ ጎንፂ ካብ ዝኣቶ መራሕቲ ፋኖ ሓደ ዝኾነ ካፒቴን ማስረሻ ሰጤ ትማል ምሸት ናብ ሓይልታት ጸጥታ መንግስቲ ኢዱ ከም ዝሃበ ተገሊጹ ሓይልታት ፋኖ ብመንገዲ መራኸብቲ ሚድያታቶም ገይሮም ትማል ምሸት ኣብ ዘውፅዎ መግለጺ ማስረሻ ሰጤን መስፍን ኣባቴን ዝተባሃሉ መስረትን ላዕለዎት ኣመራርሓን ኣዘዝትን ፋኖ ካብ ናይ መሪሕነት ስልጣኖም ከም ዝኣገዶም ኣፍሊጡ ነይሩ ድሕሪ ዜና ይምባር ላዕለዋይ ኣዛዚ ሓይልታት ፋኖ ዝኾነ ማስረሻ ንመንግስቲ ኢዱ ከም ዝሃበ ዝንገር ዘሎ ብመሰረት እቲ ዝተረኸበ ሓበሬታ ማስረሻ ምስ 18 ኣባላቱ ንመንግስቲ ኢዱ ከም ዝሃበ ተመላኺቱ ትማል እውን ብርጌድ ሙሉእ ዕጡቕ ሰራዊት ኢዱ ከም ዝሃበ ዝዝከር እዩ ምስ ሓይልታት ፋኖ ወጊኑ ኣንጻር ስርዓት ብልጽግና ዝቃለስ ዝነበረ ሓደ ብርጌድ ሰራዊት ምስ ሙሉእ ዕጥቁ ናብ ሰራዊት ኢዱ ከም ዝሃበ ተገሊጹ ብጌታ ለማታው ዝምራሕ ንዓርሱ የጎቤ ክፍለ ጦር ስጠኝ ባበል ብርጌድ እንዳበለ ዝጽውዕ ኣብ ዞባ ማእኸላዊ ጎንደር እናተንቀሳቐሰ ዝነበረ ናይ ዕጡቕ ፋኖ ክንፊ ጻውዒት ሰላም ተቐቢሉ ንሰራዊት ኢትዮጵያ ኢዱ ሂቡ ምህላው ተጠቒሱ ብኣንጻሩ ሓይልታት ፋኖ ኣብ ልዕሊ ሰራዊት ብልጽግና ብርክ ዝበሉ ዓወታት ይሓፍስ ከም ዘለው እናገለጸ እንትኸውን ሓይልታት ፋኖ ኣይሲሱ ሙሉእ ኣየር ወለድ ኮማንዶ ከም ዝደምሰሰ ገሊጹ እዩ ቀዳማይ ሚኒስትር እስራኤል ቤንጃሚን ኔታንያሁን በጋዜና ዘቀረበሉ ክሲ ንፕሬዝዳንት ተሃገር ናይ ምሕረት ሕቶ ከም ዘቅረበት ሓቢሩ ኔታንያሁ ዘቀረበ ናይ ምሕረት ሕቶ ኣብ ልዕሊኡን ዘቀረበ ክሲ በልሽውና ክስረዝ ዝሓትት እዩ ቤት ጽሕፈት ቀዳማይ ሚኒስትር ተሃገር ኣብ ዘውፅአ መግለጺ እቲ ኣብ ልዕሊ ቤንጃሚን ኔታንያሁ ዘቀረበ ክሲ ጋዜና ነተሃገር ብዕምቆት ከም ዝመቐላ ብምግላጽ ነቲ ንነዊሕ እዋን ዝጸንሐ ፋይል ጉዳይ ምዕጻው ድማ ንሃገራዊ ሓድነት ተሃገር ዝጠቅም ምዃኑ ገሊጹ ፕሬዝዳንት ኣሜሪካ ዶናልድ ትራምፕ ንፕሬዝዳንት እስራኤል ኢሳቅ ሄርዞግ ንኔታንያሁ ኣብ እስራኤል ኣብ ዝገበሩ ውዕደት የቕሬታ ክግበረሉ ሓቲቱ ነይሩ ትራምፕ ቅድሚ ሰሙናት ናብ ፕሬዝዳንት እስራኤል ኣብ ዝጽሓፎ ደብዳቤ እውን ንሕቱኡ ደጊሙ ገሊጹ ምንባሩ ጸብጻባት ይሕብሩ ሕቶ ይቕሬታ ኔታንያሁ ግን ካብ ተቃወምቲ ተሃገር ሓያል ነቐፌታ የስዒብ ዘሎ እቲ ሕቶ ንዲሞክራሲያዊ ትካላት ተሃገር ዘዳኽምን ልዕሊ ሕጊ ምዃን ዝገልጽ ሓደገኛ መልእኽቲ ዘመሓላልፍን እዩ ክብሉ ነቲ ምሕረት ናይ ተቐዳማይ ሚኒስትር ሕቶ ነጺገሙ ኣለዉ ቀዳማይ ሚኒስትር እስራኤል ኣብ ጋዛ ብዝወሰድዎ ምሕረት ዘይብሉ ስጉምቲ
بعالم لخ تكالات جبنانيا تبايلو ناب عالم لخ بيت فرد جبنانيات قريبو قدايك صار صاوعتنا قربو صاني حميوم كاب صاوعت بزللون اتي قدماي مينستر اب لعل نبرتي غازا جونوسايد فصيمو يتبايلو بحق جونوسايد كحته تسفحتي سرحتاتنا تسرحن تخونو ناب بيت فرد جبنانيات عالم قريبو قداي كرأ عالم لخ صقطات እና ተገበሩ መንባሮም ዘዘካሪዮም ኣብ ስሪላንካ ብዘጋጠመ ሆበብላ ንፋስ 132 ሰባት ከም ዝሞቱ ተገሊጹ ኣብ ኤስያዊት ሃገር ስሪላንካ ብዘጋጠመ ሆበብላ ንፋስ 132 ሰባት ክሞቱን ከለው 176 ሰባት ድማ ድሃዮም ከም ዝጠፈ ሰብ መዝት ሃገር ሓቢሮም ማእኸል ምሕደራ ሓደጋት ሃገር ኣስታት 78000 ሰባት ተመዛቢሎምን ኣብ ግዚያዊ ምዕቆብ ቦታታት ከም ዝርከቡን ኣመልኪቱ ኸበልዩ ኣሶሺየትድ ፕሬስ ጸብጺቡ ዘሎ ቁጥሪ ዝሞቱ سخت تصويت كم زجبر مع خنا زين عالم ناقلص أب زلوالوان أب محبرو مرخبتات زي تزرقو صحفات دما سرحتنياتات يوتادحن جنا زي بصحوهم بعسرتات زغوصر كبابتات بناي مفراس مريت كم زتحاسيو يحبر اللون سريلانكا كابز حلفة سومن جميرا بخبيد حبوبلاتات تحاسيا خمزلن بزنب بورت عزنابن قلطفو حجن دما تيكونتات تيقاديدو أبايتي حرشاتاتن سرقياتاتن بمعلقلاق مفراس قوتا ተጋጭሞ ከም ዘሎ ይግለጽ በመሰረተ ጸብጻብ አሶሺየትድ ፕሬስ ኣብ ጽርጋታትን መስመር ባቡሩን ኣኻውሕ ጭቃና ግራብን ስለዝወደቁ መንግስት አብያተ ትምህርትን አብያተ ጽሕፈት መንግስትን ዓጺው አገልግሎት ባቡሩ ተሳፈርት ደው ክብል ኣዚዝሎም ጎረቤት ሃገር ህንዲ 87 ዝሓቆፈት ክልተ ናይ ምድላይን ምድሓንን ጉጅለታት ናፍቲ ከባቢ ከም ዝላኣኸትን በተወሳኺነት ዝካየድ ዘሎ ስርሒታትን ምድጋፍ ሓገዝ ከም ዝላኣኸትን ኤምባሲ ህንዲ ኣመላኺቱ ዩክሬን ታንክራት ነዳድ ሩሲያ ከም ዘባርዓት ተገሊጹ ሰብአሉ ነፈርቲ ዩክሬን ኣብ ጸሊም ባሕሪ ዝጓዓዛ ዝነበራ ነዳድ ዝጻዕና ገዘፍቲ ታንክራት ነዳድ ሩሲያ ከም ዝዕነዋ ሰበስልጣናት ሃገር ገሊጾም እቲ ቢቢሲ ዝተረጋገጸ ተንቀሳቐሰ ምስሊ ኣብ ማይ ዝንቀሳቐሳ ሰብአሉ ነፈርቲ በማዕበል ኣቢልን ናፍተን መራኸብ ዝተዓቀባሉ በፍጥነት ድሕር ምእታውን ሃልሃልታን ምፍንጃርን ስዒቡ ጸሊም ትክናብ ኣየር ክተንን ተራዩ እተን ዕላማ ዝተገበራ ታንክራት በሰበስልጣን ቱርኪ ካይሮስን ቪራትን ተባይለን ዝተሰየማ ኮይነን ክልቲአን ባንዴራ ጋምቢያ የንበልብላ ከም ዝነበራ ጸብጻባት ይሕብሩ ክልቲአን ብዓርቢ ኣብ ገማግም ባሕሪ ቱርኪ ዝተሃርማ ኮይነን ትማል ቀዳም ዳግማይ ከም ዝተሃርማ ድማ ተገሊጹ ኣብ ልዕሊ ህይወት ሰብ ዝበጽሐ ጉዳት ዛጊዳ ይተፈለጠን እቲ መጥቃዕቲ ሩሲያ ነቲ ኣብ ዩክሬን እትገብሮ ኩናት ንምምዋል ወሳኒ ዝኾነ ኣታዊታት ነዳዲ ዝሃረመት ኮይና እቲ ስጉምቲ ነቲ ኩናት ከየጋድዶ ተሰጊሎም እዘን ክልተ መራኸብ ኣካል ናይ ጽላለታው መርከብ ወይ ድማ ሻዶ ፍሊት ተባሂሉ ዝጽዋዕ ቃፍላይ ምዃነን ይንገር እዚ ኣገላለጻ እዚ ነተን ሩሲያ ኣብ 2022 ኣቆጻጽራ ኣውሮፓውያን ኣብ ልዕሊ ዩክሬን ሙሉእ ብሙሉእ ድሕሪ መውራራ ንዝተነበረ ገዳም ዕረባውያን ብሕቡ ንምጉዓዝ ትጥቀመለን ኣማይ ታንክራት ዘመልክት እዮም ፕሬዝዳንት ዩክሬን ቮሎዲሚር ዜለንስኪ ብሶኒያ በዛህቦ መግለጺ ብላዕለዋይ በዓል ስልጣን ጸጥታ ሩስቶም ኤምሮቭ ዝምራሕ ልኡኽ ዝርርብ ንምቕጻል ናብ ኣሜሪካ ይኸይድ ከም ዘሎ ገሊጾም እምሮቭ ንልኡኽ ዩክሬን ዝመርሕ ኮይኑ እቲ ቅድሚ ሕዚ ዝነበረ መሪሕ ተደራዳሪ ጸላዊ ሓላፊ ስታፍ ዜለንስኪ አንድሪ የማርክ መርመርቲ ጸረ ብልሽውና ብዓርቢ ገጹ ድሕሪ ምፍታሾም ካብ ስልጣን ለቂቕሎም እቲ ልኡኽ ዩክሬን ሰንበት ኣብ ፍሎሪዳ ምስ ሰበስልጣን ኣሜሪካ ክራኸብ ትጽቢት ይግበር ፍሉይ ልኡኽ ፕሬዝዳንት ኣሜሪካ ዶናልድ ትራምፕ ስቲቭ ዊትኮፍ ድማ ዝመጽእ ሰሙን ኣብ ሞስኮ ዝርርብ ከካይድ እዩ ተባሂሎም بارك سفتوات خطاتلتي مدب دقول زينا لومي زنبرنا زيناتات نزيوم يمسلو بقصالي بخلوت زعباتات كساب الراخب سناي نعقم سلام